بسم الله. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ዝኸበርኩምን ዝኸበርክንን ኣብ ኩሉ ኩርናዕ ዓለም ትርከቡ ኣሕዋት ከምኡውን ኣሓት፣ ሰላሙ ላሂ ዓለይኩም ወረሕመቱላሂ ወበረካቱ። ኢንሻላህ ትምህርትና ክታብ ሪያዱ ሳልሒን ኣብ ባብ ሰብር ኢና ዘለና። ረቢ ኢማን ሰብርን ረቢ ይሃበና። እዚ ባብ እዚ ብጣዕሚ ኣገዳሲ እዩ። ክትመሃሮን ክትሰምዖን እንከለኻ ቅልል ዝበለ ወይ ከዓ ጥዑም ክትሰምዖ እዩ። ግን ኣብ ተግባር ክትገብሮ ግን ቁሩብ ምስ ነብስኻ ጻዕሪ ዘድልያ ጉዳይ እዩ። ነስኣል ኣላህ ስብሓነሁ ወተዓላ ነቲ ተግባር ከዓ ብጀካ ረቢ ተዘይወፍቐካ ሓደ ሰብ ብክእለቱ ወይ ብሓይሉ ዝገብሮ ነገር የለን። ኢላ ወማ ተውፊቂ ኢላ ቢላህ። ኣስኣል ኣላህ ስብሓነሁ ወተዓላ ንሕና ኩሉ ግዜ ኣብ ቅድሚ ረቢ ድኹማት ምዃንና፣ ሓይሊ ከም ዘይብልና፣ ክእለት ከም ዘይብልና ኮይና ቀሪብና ካብ ረቢ ስብሓነሁ ወተዓላ ሓገዝ ክንሓትት እንከለና፣ ድኽመትና ክነርእዮ እንከለና፣ ባርያ ምዃንና ክነርእዮ እንከለና፣ ኣላህ ስብሓነሁ ወተዓላ እንታይ ናቱ ሓይልን ናቱ መዕያን ሓገዝን ኣላህ ስብሓነሁ ወተዓላ ኩሉ ግዜ ምሳና ይኸውን። ሓደ ሰብ ሓታ ጠርፈተ ዓይን፣ ነቢ ዓለይሂ ሰላቱ ወሰላም ወላ ተኪልኒ ኢላ ኣንፉሰና ጠርፈተ ዓይን ዝብሉ ነቢ ዓለይሂ ሰላቱ ወሰላም። ስለዚ ምስ ነብስና ኣይትግደፈና። ኢቭን ዶ እዚኣ ዓይንና ቋሕ ሰም፣ እዚኣ ዓይነት ሰከንድ ካብ ሰከንድ እንታይ ትውሕድ ምስ ነብስኻ እንተ ደኣ ገዲፍካ ኣላህ ስብሓነሁ ወተዓላ ትጠፍእ ኢኻ። ምስ ነብስኻ ማለት ኣነ እየ ዝኽእል፣ ኣነ እየ ዝገብር፣ ብሓይለይ እዩ፣ ብሓንጎለይ እዩ፣ ብክእለት ዘረባ እዩ፣ ብኸምዚ እየ፣ ብትምህርተይ እዩ፣ ብገንዘበይ እዩ፣ እዚ እዚ ትብል እንተኾንካ ኸሳራ፣ ኸሲርተ ዱንያ ወልኣኺራ፣ ኣብ ኣዱንያን ኣብ ኣኺራን ትኸስር ማለት እዩ። ስለዚ እቲ ንጽቡቕ ስራሕ ዝውፍቐና፣ እቲ ዝፈቕደልና ክንገብር ረቢ ስብሓነሁ ወተዓላ ጥራሕ እዩ። ናብኡ ድኽመትና፣ ናብኡ ዓቕሚ ምስኣንና ኩሉ ግዜ እንታይ ክንገብር ኣለና? ክንጠርዕ ኣለና። ሓቁ ናይ ብሓቂ ክጥርዓሉ ዝግብኦ፣ ድኽመትና ክነርእዮ ዝግብኦ፣ ኣላህ ስብሓነሁ ወተዓላ ይፈቱ ናትና ድኽመት ክነርእዮ እንከለና። ንምንታይ? እሱ ጎይታ እዩ፣ ንሕና ኸዓ ባሮት ኢና። ባርያ ኩሉ ግዜ ጽግዕተኛ እዩ። ብላዕሉ ዝኸኣለ፣ ነብሱ ዝኸኣለ፣ ካብ ናቱ ፍጡራት ሓንቲ ዘይደሊ ከኣ ኣላህ ስብሓነሁ ወተዓላ እዩ። ስለዚ ኢያከ ናዕቡዱ ወኢያከ ነስተዒን ንብል ኩሉ ግዜ ኣብ ቁርኣን ሰላት ክንሰግድ ከለና ኣብቲ ሩክን ሚን ኣርካን ሰላት ዝኾነት ፋቲሓ። ስለዚ እንታይ እዩ እዚ ሰብሪ እዚ ኸኣ ብጀካ ረቢ ዘወፈቖ፣ ረቢ ዝሃቦ፣ ሰሚዑ ኣብ ተግባር ንኸውዕሎ ኣስኣል ኣላህ ስብሓነሁ ወተዓላ እንታይ ረቢ ክውፍቐና። ድኹማት ኢና፣ ኣይንኽእልን ኢና። ስለዚ ኣንታ ረቢ ወፍቐና እንዳበልና እዚ ትምህርቲ እዚ እንሻኣላህ ክታብ ሪያዱ ሳልሒን ኣብ ባብ ናይ ሰብር ኢና ዘለና። እንሻኣላህ ክንቅጽል ኢና። ካብቲ ዝሓለፈ ትምህርቲ ክዝክሮ ተመሊሰ። ባብ ሰብር ኢልና ጀሚርና። እቲ ኣንዋዕ ሰብር ርኢና፣ ሰለስተ ዓይነት ሰብር ርኢና ኔርና። ሓደ ሰብር ጣዓ ክንገብር ሰብር የድልየና፣ ማዓስያ ክንገድፍ ሰብር የድልየና። እቲ ቀደር ናይ ረቢ ስብሓነሁ ወተዓላ ምስ መጻና፣ ሙእሊማ ወይ ከኣ ዘሕዝን ነገር ወይ ከኣ ነብስና ዘይንፈትዎ ነገር ከጋጥመና እንከሎ ሰብሪ የድልየና። ኣብቲኣ ሳልሰይቲ እቲ ናይ ረቢ ስብሓን ወተዓላ ቀደር ምስ ወረደና ሰባት ከመይ ገይሮም ዲል ይገብሩ ምስዚ ዓይነት ሰብሪ ኣብ ኣርባዕተ ይኽፈሉ ኢልና። ሓደ ዘንቢ ዘለዎ ወይ ከዓ ዘይፍተው ክኸውን ዘይግብኦ ካብ ሓደ እስላማይ ሓደ ኣተሰኹጥ ኢልና ነቲ ጉዳይ ዘይምቕባል፣ ምቕባል ዘይኮነሲ ብኣንጻሩ ሕማቕ ነገር ብመልሓሱ ይኹን ብልቡ ይኹን ብተግባሩ ብኣካላቱ ዝምልስ ነቲ ቀደር ናይ ረቢ ስብሓን ወተዓላ። ካልኣይ ሳብር ኢልና ሰብሪ ገይሩ ብልቡ ግን እንታይ እዩ ይጸልኦ ነቲ ሕማቕ ዝወረዶ ግን ደሓን እዩ ይፍቀድ እዩ። ሳልሳይ ራዲ ሪዳ ኢልና እቲ ጉዳይ ምስ ወረዶ ኣክሰፕት ገይርዎ ከኣኑ ሕማቕ ረኺቡን ኣይረኸበን እንታይ እዩ ኣፌክት ኣይገብሮን እዩ። ንምንታይ እዩ ሪዳ። ራብዓይ ዓይነት ከዓ እቲ ሕማቕ ነገር ምስ ወረደና ኣብ ህይወትና ሻክር እዩ። እሱ ከዓ ነቢ ዓለይሂ ሰላቱ ወሰላም ዝኸድዎ ዝነበሩ መንገዲ ኣልሓምዱሊላህ ምባል እዩ። ስለዚ እዝን ርኢና ነርና ኣብቲ ባብ ናይ ቀዳማይ ባብ ናይ ባብ ሰብር። እንሻኣላህ ሎም መዓልቲ ብምቕጻል እቲ ኣያት ኣላህ ስብሓነሁ ወተዓላ ሰብሪ ክንገብር ከም ዘለናን እቲኦም ሰብሪ ዝገበሩ ከዓኒ እንታይ ዓይነት ኣጅሪ ከም ዘለዎን እንሻኣላህ ካብኡ ክንርኢ ክንፍትን ኢና። يقول الشيخ رحمه الله، الشيخ محمد صالح العثيمين رحمه الله، እንታይ ይብሉ? وقول الله سبحانه وتعالى: يا أيها الذين آمنوا اصبروا وصابروا ورابطوا. ኣላህ ስብሓነሁ ወተዓላ ኣብዚ ሱረት ኣሊ ዕምራን ኣብቲ ናይ መጨረሻ ኣያ ኣላህ ስብሓነሁ ወተዓላ እንታይ ፈውዝ ናትና ሳክሰስ ወይ ከዓ ናትና ዓወት ታሕጓስ ኣብዚ ዱንያ እዚ ናይ ብሓቂ ዓወት እንተ ደኣ ተባሂሉ ሕጉስ ክትኸውን ፈውዝ ክትረክብ ካብቲ ትደልዮ ነገር። ፈውዝ ማለት እንታይ ማለት እዩ? ትደልዮ ነገር ምርካብ ወይ ከዓ ካልኣይ ከዓ ካብቲ ትፈርሖ ነገር ከዓኒ ምውፃእ ወይ ከዓ ምህዳም። ስለዚ ንሕና ኩሉ ግዜ ሓደ ከም እስላማይ መጠን ከም ሙእሚኒን መጠን ንደልዮ ነገር ጀና እዩ። ንፈርሖ ነገር ከኒ ኣብ ኣኼራ ጀሃነም እዩ። ሓደ ሰብ እንታይ እዩ ጀና ምስ ዝኣቱ፣ فمن زحزح عن النار وأدخل الجنة فقد فاز። እዚ ናይ ብሓቂ ፈውዝ ዝበሃል ወይ ከዓ ሳክሰስ ወይ ከዓ ዓወት ዝረኸበ ሰብ ኣብዚ ዱንያ ክገብሮ ዘለዎ ነገራት ሓደ ካብቲ እንታይ እዩ ናብቲ ፈውዝ ከርክበና ዝኽእል ሓደ ሰብሪ እዩ። اصبروا وصابروا، اصبروا على معصية። ሰብሪ ንግበር። ንምንታይ? ማዓስያ ንኸይንገብር ሰብሪ የድልየካ። መስተ ንኸይትሰቲ ኣብ ቅድመኻ መስተ ኣሎ። ነቲ መስተ እንታይ ክትገብሮ? ነብስኻ ኣኪብካ ክትኸይድ። ጓል ኣንስተይቲ ሓላልካ ዘይኮነት ምስኣ ኮፍ ኢልካ ካልእ ካልእን ሓራም ዘይምግባር፣ ዘይምሕማይ፣ ዘረባ ዘይምቅብባል፣ ኣዱንያ ካብ ዓቕሚ ንላዕሊ ዘይምፍታው፣ ንገንዘብ ኢልና ሓውና ዘይምኽሳር፣ ገንዘብ ኣይኹን ኣብ ልብኻ ኩሉ ነገርካ። እዝን ኩሉን ማዕስያ እዚ ክትገብር ሰብሪ የድልየካ። ንምንታይ? ኣዱንያ ዶ ተቐድማ ሓውኻ? ናይ ኣቦኻን ናይ ኣዴኻን ቁጥዐ ንኸይትገብር ሰብሪ ክትገብር። ስለዚ እቲ መዓሲ ኩሉ እንታይ የድልዮ? ክትገድፎ ወይ ከዓ ካብኡ ክትርሕቕ ሰብሪ የድልየካ። اصبروا وصابروا، وصابروا على طاعة። እቲ ጣዓ ክትገብር ከዓኒ ሙሳበራ የድልየካ። ሙሳበራ ማለት ሱብሓነላህ ኣየናይ ኢሎም ዑለማ ሰብሪ ካብ ማዕስያ ዶ ክትገብር ይበልጽ ወይስ ሰብሪ ንጣዓ ክትገብር? ዲቤት ገርማ ብኣህል ልዕልም እንታይ ይብሉ? እቲ ሰብሪ ንጣዓ ክትገብር የደረጅኡ ንላዕሊ እዩ ካብ ሰብሪ ንሕማቕ ክትገድፍ። ንምንታይ? ሓደ ሓደ ግዜ ሙምኪን ነብስኻ ኣይትደልዮን ትኸውን እቲ ሓራም፣ ኦልሬዲ ግን ትገድፎ ሽግር የብሉን። ወላኪን ኣብ ጣዓ ክኸውን እንከሎ ግን ጣዓ ክትገብር እንከለኻ ክልተ ሰብሪ እዩ ዘድልየካ። ሓደ እቲ ትገብሮ ዘለኻ ሰብሪ የድልየካ። እቲ ጣዓ መሰለን ስያም ንበሎ። ተኣምር መጀመርያ ስያም ክትገብር እንታይ የድልየካ? ሰብሪ የድልየካ። ዳሕራይ ኣብቲ ስያም ዘሎ ከዓኒ ሽግራት ንዕኡ ክትሰግር ከዓኒ መሊሱ ካልእ ሰብሪ የድልየካ። ጓል ኣንስተይቲ ሒጃብ ክትገብሪ ሰብሪ የድልየኪ። ድሕሪ ሒጃብ ዘሎ ሽግር ተጼርካ ክትሓልፊ ከኣ ሙሳበራ የድልየኪ። ሓደ ሓደ ግዜ ካብ ኮሚኒቲ ይነጽሉኺ። እዚኣ እኮ ምስ ሰብ ኣይትቐርብን እያ፣ እዚኣ ተሓጂባ እንድያ፣ እዚኣ ኒቃብ ገይራ እንድያ፣ ዘረባ ይመጻካ። ዋእ እዚ ደኣ ሰሪኡ ጠልጠል ደብሉ ካብኣቶም እንዲ ኮይኑ፣ ጭሕሙ እንዶ ከምዚ ኮይኑ፣ ተጠዊዑ ኮይኑ እንድዩ፣ ከምዚ እንድዩ። ስኻ ሕጂ ሰብሪ የድልየካ ነቲ ጭሕሚ ክትገብር። ነቲ ብኡ ዝመጽእ ከኣኒ ወቐሳን ነብስኻ ንዓኻ ዝጎድእን ከኣ ንዕኡ ክትሓልፍ ከኣ ሰብሪ የድልየካ። ስለዚ እቲ ጣዓ ክትገብር እንከለኻ ሙሳበራ ኢልዎ ኣላህ ስብሓን ወተዓላ። እቲ ክትገብሮ እንከለኻ ሰብሪ ጌርካ እንደገና ካብኡ ዝመጽእ ሽግራት ከኣ እንታይ ትገብሮ? ንዕኡ በዲህካ ክትሓልፎ። ስለዚ ስብሓንላህ እዚ ኩሉ ጣዓ ክትገብር። ስለዚ እቲ ጣዓ ንገብሮ ሰላት ክትሰግድ ከለኻ ሰላት ምስጋድካ ጥራሕ ማሻኣላህ። ድሓር ንዕኡ ከኣኒ ኣብ ቁሪ ድዩ ኮይኑ ውዱእ ክትገብር፣ ክትኸይድ ድዩ፣ ብእግርኻ ድዩ ዎክ ክትገብር፣ ሙሳበራ የድልየካ። ስለዚ ኣልሙሳበራ ነቲ ዒባዳ ትገብሮ ዘለኻ እንታይ እዩ? ንዕኡ ኮንቲኒዩ ክኸውን ክትቅጽሎ ክትገብሮ። ስለዚ እቲ ጣዓ ኩሉ ግዜ እንታይ የድልዮ? እሱ ዝገበርካዮ በቲ ዝገበርካዮ ከኣኒ ጉድኣት እንተመጺካ ንዕኡ ከኣ እንታይ ንዕኡ ከኣ ጼርካ ክትሓልፍ። ስፔሻሊ ኣብ ነብስኻ ዝመጻካ ኩሉ ግዜ ከም ንሪኦ ሒጃብ ምስ ትገብሪ ሸይጣን ይመጻኪ። እስኺ መን ደኣ ብሕልፊ ዘይተመርዓኺ እንድሕር ደኣ ኮንኪ እስኺ መን እዩ ክርእየኪ? ትምርዓዊ ሰብ ኣይርእየክን እዩ። ንዓባ ኣዴኺ ስብሓንላህ ሓደ ሓደ ኢማን እንተ ደኣ ደይብላ ኮይና፣ ዲን ደይብላ እንተ ደኣ ኮይና ንዒ ጨጉርኺ ሕጃብ ክውጽዮ ኣኺልኪ ኢኺ፣ ኣወዳት እባ ክርእዩኺ። ንሳ ግን ላእ ኣነ ረቢ ዝኣዘዘኒ እየ ክገብር ኢላ ነቲ ሕጃባ ምግባራ ሓደ ኣምሪ እዩ፣ ሰብሪ የድልያ። ካልኣይ ከኣኒ ፈተና ዝመጻካ ከኣኒ እቲ ፈተና ዝመጻካ ከኣ ሙሳበራ የድልዮ። ነቲ ሰብሪሲ ካልኣይ ሰብሪ የድልዮ ማለት እዩ። ነቲ ሰብሪ ነቲ ትገብሮ ዘለኻ ሰብርስ ካልኣይ ሰብሪ የድልዮ። ስለዚ ነቲኦም ኢማን ሒዞም ዘለዉ ነቲኦም ዲን ሒዞም ዘለዉ እንታይ እዩ ነቲ ጣዓ ክትገብር እንከለኻ ሙሳበራ የድልዮ፣ ሙሳበራ የድልዮ። እስቢሩ ወሳቢሩ ወራቢጡ። ሪባጥ እንታይ እዩ? ከምዚ ነቢ ዓለይሂ ሰላቱ ወሰላም ዝበሉና ሓደ ሰብ ፈዛሊኩም ሪባጥ፣ ሓደ ሰብ እቲ ቀንዲ እንታይ እዩ? ኣብ ሓደ ጸላኢ ሓደ እስላማይ ወይ ከዓ ሓለዋ ወፂኡ ነቲ ኣሕዋቱ ክሕልዎም እንከሎ ዋርድያ ነቲ ጸላኢ መፂኡ ኣታክ ከይገብሮም ነዚ ትኽ ኢሉ ድቃስ ዘይብሉ ነብሱ ወፍዩ ንኣሕዋቱ ፕሮቴክት ክገብር ካብ ጸላኢ እዚ እንታይ እዩ? ሪባጥ ይበሃል። እዚ ካልእ ከኣኒ يقول ابن القيم الجوزي رحمه الله እቲ ሪባጥ ክዛረብ እንከሎ እንታይ ዘኪሩሲ እቲ ሪባጥ ኣስሊ ከም ዝረኣናዮ ካብ ጸላኢ ንኸይመጽእ ምሕላው ማለት እዩ። ኣብ ጂሃድ ፊ ሰቢልላህ ዋርድያ ኣብ ኢስላሚክ ዝኾኑ ወተሃደራት ፖሊስ እዚኦም ኩሎም ኣብ ሪባጥ እዮም ዘለዉ ማለት እዩ። ሙራበጣ። ስለዚ እቲ ሓደ እስላማይ ከኣኒ ጽቡቕ ስራሕ ክትገብር እንከለኻ ልብኻ እቲ ጸላኢኻ ኣትዩ ነቲ ጽቡቕ ስራሕካ ንኸይፍርሰልካ ምክትታል ምሕላው ከምዚ ዋርድያ ንነብስኻ ከዓ ዋርድያ ምግባር ማለት እዩ። ከመይሲ ሰደቓ ከተውፅእ እንከለኻ ሸይጣን መፅኣካ፣ ዋ ስብሓንላህ ይርእዩኻ እኮ ነይሮም፣ እቲ 10 ቅርሺ ከተውፅኣ እንከለኻ እኮ እከለ እከለ እኮ ይርእየካ ነይሩ ኢሉ ምስ ኣብ እዝንኻ ሕሾ ምስ በለካ ከይድካ ንስኻ ናይ ከም ዘውፃእኻ ክትዕበየሎም ወይ ሾው ኦፍ ክትገብረሎም ወይ ከዓ እዚ ሕጂ እንታይ እዩ ኣትዩ ኣብቲ ቀልብኻ ማለት እዩ። ስለዚ እዚ ብሎክ ክትገብሮ፣ እዚ ናይ ሸይጣን ብሎክ ክትገብሮ፣ እቲ ሕማቕ ክትሓስብ እንከለኻ ወይ ሕማቕ ነገር ክመጻካ ከሎ ኣብ ልብኻ ካብ ዓድው፣ እቲ ዓድው መን እዩ? ሸይጣን እዩ። እቲ ዝዓበየ ዓድው ናትና ሸይጣን እዩ። ስለዚ እንታይ እዩ ኣብቲ ልብና ብሎክ ክንገብሮ። ንሓውኻ ከምዚ ገይርካ እዩ፣ ከምዚ ኢሉ ሕሹኽ ክብለካ ከሎ ላ ኣዑዙ ቢላሂ ሚነ ሸይጣን ረጂም፣ ሓወይ ዝበለጸ እዩ፣ ኣነ እየ ጌገኛ እምበር ንሱ ብሓቂ ኣሎ። ንዓባ እንታይ ሰላት ግደፎ ሎምስ እዚኣ ኩዕሶ ጽብቕቲ እያ ዘላ፣ ኩዕሶኻ ወድእ። ላ ኩዕሶ ንዓይ ዝጠቕመኒ ኣይኮነን፣ ተሲእካ ሰላትካ ክትሰግድ፣ እዚ ኣብ ልብኻ ሕሹኽ ክብለካ ከሎ ማለት እዩ። እሱ እንታይ እዩ? እቲ ጸላኢ እዩ። እቲ ጸላኢ መን እዩ? ሸይጣን እዩ። ነቲ ሸይጣን ከኣ ብእንታይ ኣብ ነብስኻ እቲ ተግባር ከይኣውዓሎ እንከሎ፣ ከይሰዓረካ እንከሎ፣ ከይሃጀመካ እንከሎ፣ ንስኻ እንታይ ዌክ ኣፕ ኮንካ ንዕኡ እንታይ ብሎክ ክትገብሮ። ስለዚ የቁል ሸይኽ እብን ዑሰይሚን ረሒመሁላህ፣ ፈአመረ ላሁ ኣልሙእሚኒነ ብሙቅተዳ ኢማንህም ወብሸረፍ ኢማንህም ብሃዚህ ኣልኣዋምር ሰላሳ በል ኣርበዓ። اصبروا وصابروا ورابطوا واتقوا الله، فالصبر على المعصية والمصابرة على الطاعة والمرابطة كثرة للخير وتتابع للخير، والتقوى تعم ذلك كله، فاصبروا عن محارم الله ولا تفعلوها تجتنبوها ولا تقربوها واتقوا الله፣ ተቅዋ ዳሕራይ እቲ ዝዓበየ እዩ። ኣርባዕተ ነገራት ኣላህ ስብሓነሁ ወተዓላ ሜንሽን ገይሩልና፣ اصبروا وصابروا ورابطوا واتقوا الله። ድሓር እቲ ተቅዋ እቲ ዝዓበየ እዩ። እንታይ እዩ? ፍርሂ ናይ ረቢ ኣብ መንጎናን ኣብ መንጎ ጀሃነምን ዊቃያ ክንገብር ማለት እዩ። መከላኸሊ ሼልድ ክንገብር። ብምንታይ? ረቢ ብዝበለና ትእዛዝ ክንገብር፣ ረቢ ከኣ ተኸልከሉ ዝበለና ክንክልከል። ለዓለኩም ትፍሊሑን። ዳሕራይ እቲ ሳክሰስ ክኾነልና ወይ ከኣ ክንዕወት እንተ ደኣ ትደሊ ኮንካ ወይ ትደሊ ኮንኪ፣ ካብ ማዕስያ ሰብሪ ንግበር፣ ኣብቲ ዒባዳ ዘለናዮ እስቲቃማ ንግበር፣ ረቢ ስብሓን ወተዓላ ምስ ወፈቐና ድሕር ዘይምባል። ጭሕሚ ጌርካ ጭሕምኻ ክትላጺ ወነዑዙቢላህ፣ ካብ ሱና ናብ ደላል ክትኸይድ፣ ሕጃብ ጌርኪ ሕጃብኪ ከተውጽኢ፣ ካብ ሕሽማ ወክብረት ናይ ጓል ኣንስተይቲ ካብ ስነ ስርዓትክን ክተውጽዮ። ሓደ ሓደ ወነዑዙቢላህ ሰብኣያ ሕጃብ ጌራ ተመርዕያ፣ ሰብኣያ ምስ ተመርዓወት ናይ ሕጃብ ክውጽኢ ዝብሉ ኣሰብኡት ኣለዉ፣ ንሰምዕ ኢና። እተቁላህ፣ ረቢ ፍርሑ። ሰበይትኻ ረቢ ሂብዋ ጽቡቕ ተዓብያ፣ ብጽቡቕ ተረብያ፣ ኣቦኣን ኣዲኣን ኣዕብዮም፣ ምሂሮም፣ ስነ ስርዓት ጌሮም ሂቦምኻስ ንስኻ ከተባላሽዋ። እዚ ከምዚ ዓይነት ሰብኣይ፣ ያዕኒ፣ እንታይ እዩ? እሱ እዩ እቲ መን ጃኣኩም መን ተርደውነ ዲንሂ ወኹሉቂሂ ፈዘውጁህ። እሱ እዩ ካብቲ ሓደ ኳሊፊኬሽን ወይ ከኣ ኮንዲሽን ዘለዎ ኩሉ ግዜ ደቅና ካሰተን ጓል ኣንስተይቲ እቲኣ ዝረበናያ፣ እቲኣ ስነ ስርዓት ጌርና ተሓዝናያ፣ ቁርኣናን ሕጃባን ጌርና ዘዕበናያ ወለዲ፣ መጀመርያ ትሓቶ ዘለካ እቲ ዝወስደልካ ንወድኻ ጓልካ እንታይ ክኸውን ኣለዎ? መን ተርደውነ ዲንሂ፣ ዲን ኣለዎ ድዩ? ይሰግድ ድዩ? ኣብ መዓመላ ናቱ ከመይ እዩ? ካብ ሓራም ዝረሓቐ ድዩ? ኢልካ መጀመርያ ዲኑ ክትሓትት ኣለካ። ካብ ኣሜሪካ እዩ ዝነብር፣ ኤውሮፓ እዩ ዝነብር፣ ሃብታም እዩ፣ እዝን እዝን ኣይኮን፣ ተምሃረ እዩ። እዚ ደሓን ድሕሪኡ ዝመጽእ እዩ። መጀመርያ ዲን እዩ። ዲን እንተ ደኣ ኣለዎ ጓልካ ኣይዘልማን እዩ። እንተ ደኣ ረቢ ፍቕሪ ሂብዎም ብፍቕሪ የንብራ። እንተ ደኣ ደይተሰማምዑ ኸ ኣይዘልማን እዩ። ካብዚ እዚኣ እታ ላይፍ። ሓደ ጓልካ ደይተዘለመት፣ ኣንታ ወለዲ ማለት እዩ። ስለዚ እንታይ እዩ፣ ኣብ ምንታይ ኣምጽዮ? ከምዚ ኢሎም ተመርዕየን ኣቦኣን ኣዲኣን ብስነ ስርዓት ኣዕብዮማ ከብቅዑ ኣሰብኡተን ግን ፋሕ የብሉለን። እዚ ኸሳራ ዝኾኑ ስነ ስርዓት ዘይብሎም፣ ሓላፍነት ናቶምን ናይ ፋሚሊኦምን ዲስትሮይ ዝገብሩ እዚኦም ረቢ ክፈርሑ ይግብኦም። በል ክትኾርዕ ይግብኣካ፣ ክትሕበን ይግብኣካ። መሓጀባ ሰበይቲ፣ ስነ ስርዓት ዘለዋ ሰበይቲ፣ ካብ ኣቦኣን ኣዲኣን ብስነ ስርዓት ብተርብያ ዝዓበየት ረኺብካ ከተብቅዕሲ፣ እንደገና እቲ ዝገበረቶ ኣነ ከም ሰብኣይ መጠን ኢልካ በቲ ናትካ ትእዛዝ እንታይ ክትገብራ፣ ከተባላሽዋን ካብ መንገዲ ረቢ ከተርሕቓን ኣይግባእን። እዚ ዓይነት ዘረባ ብዙሕ ግዜ ይስማዕ እዩ። ኣቱም ሰብኡት ከምዚ ዓይነት ወይ ከኣ ክትምርዓው ትሓስብ፣ ወኣነ ሕጃብ ዘለዋ ተመርዕየስ ዳሕራይ ከምዚ ክገብር እየ ዝብል ንያ እንተለካ፣ ንያ ኸቢሳ፣ ሕማቕ ዝኾነ ንያ፣ ረቢ ስብሓነ ወተዓላ ኣይወፍቐካ። ከምቲ ንስኻ ትደልዮ ዘለኻ፣ ብመጀመሪኡ ንስኻ ተጠንቀቕ፣ ንስኻ ተዓረይ። ስለዚ ኣይተባላሽወን። ስለዚ እንታይ እዩ፣ እስቢሩ ወሳቢሩ፣ ኣብቲ ሒዝክዮ ዘለኺ ሙሳበራ የድልየኪ። ኣብ ሕጃብኪ እቲ ዝመጻኪ ኣዛ እንታይ ግበርዮ፣ መክትዮ፣ በድህዮ። ኣንታ ሓወይ፣ ሓጺር ካብ ዓንከር ዓንከሪትካ ንላዕሊ ስረ ብምግባርካ፣ እዚኣ ስረኻ ጠልጠል ኢላ እያ። እዚኣ ስረኻ ሱብሓነላህ ሱና ሒዝካ ኣለኻ። ጭሕሚ ብምግባርካ እንተ ኤውሮጳ ኢኻ ዘለኻ፣ ከምዚ እባ ከይብሉኻ፣ ኣሜሪካ ኢኻ ዘለኻ፣ ንዖም እንዶ ምሰል። ላ ወላሂ ሱና ብምግባርካ ሓደ እንታይ እዩ? ሱና ግበር፣ ሰብሪ የድልየካ። እንደገና ንዕኡ ኸኣ ተበዲካ ክትሓልፎ ኸኣ እንታይ እዩ? ሙሳበራ የድልየካ። ስለዚ ኣላህ ስብሓነሁ ወተዓላ እስቢሩ ወሳቢሩ፣ ነቲ ትገብርዎ ዘለኹም ከ ንዕኡ ኸኣ ቀጥ በሉ። ብኡ ዝመጻኩም ከኣ ሽግራት ከኣ እንታይ ግበርዎ? ተበድህዎ፣ ስገርዎ። ሓደ ሓደ ግዜ ጭሕሚ ስለ ዘለካ ሃይር ኣይንገብረካን ኢና ንብለካ። ሱብሓነላህ፣ ረቢ ርዝቂ ዋስዕ ገይርዎ እዩ። ግደፎ ብጭሕምኻ። በል ምነል ዑለማ ረሒመሁሙላህ ኣብ መንጎ ህይወቶምን ሞቶምን ጭሕሞም ዝመረጹሉ ከም ሸኽ መሓመድ ሳልሕ ኣልዑሰይሚን ረሒመሁላህ ኣብቲ መጨረሻ ሓያቶምሲ ኣብቲ ኬሞቴራፒ ክገብሩ ምስ መጹ ኣብ ኣሜሪካ፣ እሞ እዚ ሓሚምኩሞ ዘለኹምሲ ሕክምና ኣለና፣ እዚ ኬምዮ ክንገብረልኩም ኢና፣ ናይ እንታይ እዩ እዚ ናይ ካንሰር መድሃኒት እዩ። ስለዚ እዚ ጨጉሪ ኣብ ሰውነትኩም ዘሎ ክኸይድ እዩ ምስ በልዎም ሸኽ ዑሰይሚን፣ ወላ ልሕየቲ ኢሎም፣ ወላ ጭሕመይ፣ ነዓም ወላ ጭሕምኹም። ሸኽ ዑሰይሚን ቃል ላ ወላሂ። እዚ እቲ ኢማን፣ እቲ ያኒ ኤግዛምፕል ዝኾኑ፣ ካብ ህይወቶምን ካብ እንታይ ሽሙን ንሱና፣ ሱና ኣብሊጾም ዝረኣዩ ፐርሰናል ቪው እዚ። I'm not saying እንታይ ሽሙ እዩ ዘ ሩል፣ ግን ከም ኤግዛምፕል እቲ ሙሳበራ እየ ዘምጽኦ ዘለኹ። እቲ ሙሳበራ ሙምኪን ሸባብ ኮንካ ሓሚምካ ኣብ መጨረሻ ዕድሚኦም እዩ ነይሩ። ንዕኦም ዝምልከት ኢማኖም ላዕሊ ዝነበሩ ነሽሀድ ኣላህ ስብሓነሁ ወተዓላ ሸሂድ ናቶም እዩ። ንሕና ግን ከም ዝሰማዕናዮን ዝቐራእናዮን ንዛረቦ ዘለናን ሰብኣይ ከምዚ ኢሎም ኣብ ህይወቶም ኣብ መጨረሻ ኣብ መንጎ ሱናን ህይወቶምን እንታይ ሱና መሪጾም ድሕሪኡ ኣይጸንሑን ናብ ረቦም ስብሓነሁ ወተዓላ ከይዶም። ምስ መን? ምስ ጭሕምኦም። ከምቲኣ ዝደለይዋ ኣላህ ስብሓነሁ ወተዓላ ወፊቕዎም። ከምኣ ኢሎም ናይ መጨረሻ ዕድሚኦም ኮይኑ ሸኽ መሓመድ ሳልሕ ኣልዑሰይሚን ረሒመሁላህ ረሕመተን ዋሲዓ። ስለዚ እቲ ትገብሮ ዒባዳ እንታይ እዩ? ኣይተብሎ፣ ያኒ ዋጋ ዕዳጋ ኣይተውርዶ። ጌርካዮ ኣለኻ ኣብኡ ቀጥ ምባል። ወላ ሽግር ይምጻእካ ብኡ፣ ወላ ሽግር ይምጻእካ ኣብኡ እንታይ ሙሳበራ ክትገብር። ወራቢጡ ፊዕል ልኸይራት፣ ዝተፈላለየ ስራሓት፣ እሞ ነቲ ስራሕ ከኣኒ ምጥንቃቕ፣ ካብ ርያ ይኹን፣ ወተሃደር ተኾንካ ከኣኒ ነቶም ኣሕዋትካ ክትሕሉ ካብ ጸላኢ፣ ወራቢጡ ወተቁላህ ለዓለኩም ቱፍሊሑን። ነዓም። الفلاح كلمة جامع تدور على شيئين። ፈላሕ እሱ እዩ እቲ ሳክሰስ ወይ ከዓ ዓወት ማለት እንታይ እዩ? ኣብ ክልተ ነገር እዩ ዝዘውር። ሓደ ነገር ኣይኮነን። ዓወት ማለት ዓወት ጸላኢኻ ድምስስስ ምባል ኣይኮነን። ንዓወት ማለት እትደልዮ ነገር እሱ እዩ። እትደልዮ ነገር ናጽነት ክኸውን ይኽእል። እትደልዮ ነገር ትምህርቲ ምሕላፍ ክኸውን ይኽእል። እትደልዮ ነገር ከምዚ ክኸውን ይኽእል እዩ። እሱ እዩ ኣብቲኣ መብዛሕትኡ ኤክስፕላኔሽን ናይ ዓወት ወይ ከዓ ሳክሰስ ሰብ ዝዘውር ሰርክል ኣብዚኣ ግን ኖ። ዓወት ማለት እትደልዮ ነገር ክትረክብ፣ ካብቲ ትፈርሖ ነገር ከኣኒ ነጻ ክትኸውን። እዚ እዩ ምሉእ ዓወት። ከም ሓደ እስላማይ ትደልዮ ነገር ጀና ክትረክብ፣ እትፈርሖ ነገር ካብ ሓዊ ጀሃነም ክትርሕቕ፣ እዚ እዩ ምሉእ ሳክሰስ ዝበሃል። يقول الشيخ رحمه الله: والفلاح كلمة جامعة تدور على شيئين، على حصول المطلوب والنجاة من المرهوب. فمن اتقى الله عز وجل حصل مطلوبه ونجا من مرهوبه. وأما الآية الثانية، ካልኣይ ኣያ ኢማም ነወዊ ረሒመሁላህ ዘውረድዋ ኣብ ባብ ሰብር እንታይ እዩ? ولنبلونكم بشيء من الخوف والجوع ونقص من الأموال والأنفس والثمرات وبشر الصابرين. هذه الآية فيها قسم من الله عز وجل أن يختبر العباد بهذه الأمور، فقوله: ولنبلونكم، ክንፍትነኩም ኢና ይብል ኣላህ ስብሓነሁ ወተዓላ። ፈተና ወዲ ሰብ ስጋብ ዝኾንና ፈተና ኣብ ህይወትና ኣሎ። ፈተና እንተዘይህሉ ነይሩሲ መደምሰስ ኣብ ልዕሊ ርሳስ ኣይምተሰርሐትን። እንታይ እያ? No, actually, no. ናዓም፣ ፈተና ኣሎ። By the way፣ ፈተና እንታይ እዩ? ፈተና ኩሉ ግዜ ኣብ ህይወትና ኣሎ። ህይወትና ኣሎ። ኣላህ ስብሓነሁ ወተዓላ ኸዓ ክንፍትነኩም ኢና ይብለና ኣሎ። ወለነብልወነኩም። ግን እዚ ዓይነት ፈተና እንታይ እዩ? ያኒ ከቢድ ዝኾነ ወይ ከዓ ዘጥፍእ ፈተና ኣይኮነን። ብሸይእን ሚነል ኸውፊ፣ ብሸይእ፣ ገለ ክፋል። ሙሉእ ፍርሂ እንድሕር ዳ ተፈቲንካ፣ ፍርሂ ሙሉእ ዘለዎ ሰብ ክነብር ኣይክእልን እዩ። ፍርሂ ይቐትል እዩ። ሙምኪን ሰብ ከይበልዐ ክነብር ይኽእል ይኸውን። ብዙሕ መዓልታት እንድሕር ፈሪሑ ግን ሙሉእ ብሙሉእ ፍርሒ ኣየንብሮን እዩ። ወላ ኣብ ጽቡቕ ይሃሉ፣ ወላ ኣብ ጽቡቕ ይሃሉ፣ ወላ ኣብ፣ ኖ፣ ፍርሒ ኻላስ። That's why ኣላህ ስብሓነሁ ወተዓላ ቀደም ኣልኸውፍ ቀብለ ልጁዕ። እቲ ፍርሂ ካብ ጥሜት ንላዕሊ ኣቐዲሙ ኣላህ ስብሓነሁ ወተዓላ ኣብዚ ኣያ እዚ ገሊጽዎ ማለት እዩ፣ ዘኪርዎ። ወለነብልወነኩም ብሸይእን ሚነል ኸውፊ፣ ገለ፣ ያኒ ስብሓነላህ፣ ተስፋታት ዘለዎ ፍርሒ። ከምዚ ንሪኦ ትፈርሕ ኢኻ፣ ግን ኩሉ ግዜ እንታይ ኣሎ? ሙሉእ ፍርሂ ኣይኮነን። ያኒ ተስፋ ዘቑርጽ ፍርሒ፣ ወላ ሓንቲ ዘይብሉ እንተ ደኣ ኮይኑ፣ እዚ ሓያት ክትነብረሉ ወይ ከዓ ላይፍ ክትነብረሉ ዘጸግም እዩ፣ ከቢድ እዩ። ግን ኣላህ ስብሓነሁ ወተዓላ ገለ ክፋል፣ ፍራክሽን ወይ ከዓ ፓርሻል ናቱ ፍርሂ ክንፍትነኩም ኢና ይብል ኣላህ ስብሓነሁ ወተዓላ። لا الخوف كله، بل شيء منه، لأن الخوف كله مهلك ومدمر، لكن بشيء. الخوف هو فقد الأمن، وهو عدم من الجوع. فقد الأمن እዚ ፍርሒ እዚ። ክትፈርሕ፣ ያኒ ህይወትካ ማለት እዩ። ዝቐትለካ ሰብ ክኸውን ይኽእል፣ እንስሳ ክኸውን ይኽእል፣ ወይ ፍርሂ ንነብስኻ እንታይ እዩ? ኣምኒ ዘይብሉ ማለት እዩ። ሴኪሪቲ ዘይብሉ ኣብ ነብስኻ። እዚ ግን ገለ ካብኡ ብምሉእ እንተትኸውን ግን እንታይ እዩ? ከጥፍኣካ ይኽእል እዩ። ስለዚ ኣላህ ስብሓነሁ ወተዓላ ዝፍትነና በቲ ገለ ካብቲ ናይ ፍርሂ ገለ እምበር ሙሉእ ፍርሂ ኣይፍትነናን እዩ ኣላህ ስብሓነሁ ወተዓላ። ربما يتعلل ويذهب ويطلب ولو كان، نعم، وهو عدم من الجوع. እቲ ሙሉእ ፍርሂ ወይ ከዓ ፍርሂ ካብ ጥሜት ይኸፍእ ያ ጀማዓ። ፍርሂ ካብ ጥሜት ይኸፍእ። ፍርሂ፣ that's why ኣላህ ስብሓነሁ ወተዓላ መጀመርያ መን ኣቐዲሙ? ፍርሂ ኣቐዲሙ፣ ዳሕራይ እንታይ ኣምጺኡ? ዳሕራይ ጥሜት። والعياذ بالله، لا يستقر لا في بيته ولا في سوقه። እንተ ደኣ ፈሪሕካ ኣብ ገዛኻ ሃሉ፣ ኣብ ስራሕካ ሃሉ፣ ፍርሂ እንታይ እዩ? ኣየብለካን እዩ። ያኒ ሴፍቲ የብልካን ማለት እዩ። ኣብዛ ሃለኻ ሃሊኻ ፍርሂ ኣለካ፣ ወነዑዙ ቢላህ። والعقوبات الدنيا والدنيوي والجوع أي، نعم. والجوع يحمل معنيين። እዚ ጥሜት ከኣ እንታይ እዩ? ጥሜት ኣሎ። ጥሜት ኣላህ ስብሓነሁ ወተዓላ ይፍትን ወዲ ሰብ። ሓደ ብሕማም፣ ሰብ በሊዑ ዘይጸግብ ሕማም ኣሎ። በሊዑ ዘይጸግብ። ወካልኣይ ከኣ ጥሜት እዩ፣ ከምዚ ንፈልጦ፣ እኹል ምግቢ ዘይምህላው፣ ንደቅኻን ንዓኻን። እዚ ከኣ በዚ ትፍተን ኢኻ። መብዛሕትኡ ሰብ ኣብዚ ፈተና፣ ሱብሓነላህ፣ ፈተና ከቢድ ፈተና እዩ ያ ጀማዓ። ንስኻስ ሜይቢ ክትቆጻጸር ትኽእል ትኸውን፣ ግን ሱብሓነላህ ደቅኻ እንዳረኣኻዮም እንከለኻ ኣብ ገዛኻ ዝብላዕ የለን። እንታይ ከምዚኣ ስትና ዓይሻ ረዲየላሁ ዓንሃ ሲ እንታይ ይብላ? ገሪሙኒ ኢለን፣ ሓንቲ ሰበይቲ መጺኣትኒ ሲ ኢለን፣ ትልምን ጠምያ ክልተ ደቃ ሒዛ። ዳሕራይ ኣነ ኸኣ ከይደ ኢለን ስትና ዓይሻ ሲ ርኢ ተበልኩ ስኢነ ክልተ ተምሪ ረኺበ ኢለን። هذا بيت النبي صلى الله عليه وسلم። ነቢ ዓለይሂ ሰላቱ ወሰላም ኣብ ገዝኦም ክልተ ተምሪ ጥራሕ ረኺበን ስትና ዓይሻ። ፍሪጅና መሊኡ፣ ፍሪጅካ መሊኡ፣ ገዛ መሊኡ፣ ናይ ወርሒ፣ ናይ ሰሙን፣ ናይ ክልተ ሰሙን ስቤዛ እንዳገበርካ ፕላስ ኮምፕሌን ትገብር። ኣንታ ሎምስ ከምዚ እባ ኮይንና፣ ከምዚ ጌርና፣ ከም ቀደም ስራሕ የለን፣ ከምዚ ይበልናን። هذا بيت النبي صلى الله عليه وسلم። ስትና ዓይሻ እሞ ኸኒ የብለንን ንሰደቓ ክህባ ከዓኒ እንደገና ከኣ ሓሰውሰው ይብላ ኣብ ገዛ። ድሓር ክልተ ተምሪ ረኺበን። ሓሪበናን። ሰለስተ፣ I think ሰለስተ፣ ናዓም። ኖ፣ እንተዘኪረ ምስ ጓላ እያ ነይራ እቲኣ ዝመጸት። ድሓር ክልተ ተምሪ ረኺበን ምስ ሃባ፣ ሓንቲ ንዓ፣ ድሓር ምስ ጓላ እያ መጽያ። ድሓር ክልተ ተምሪ ረኺበን ምስ ሃባ፣ እታ ሓንቲ ነቲኣ ጓላ ምስ ሃበታ፣ ቁሊሕ እንተበለት እቲኣ ጓላ ኦልሬዲ ጠምያ እያ። ውድእ ኣቢላታ እንደገና ናይ ኣዲኣ ተምሪ ትርኢ። ዳሕራይ ካብ ኢዳ ኣውጺኣ ከኣ መሊሳ ሂባታ። ደሓር ነቢ ዓለይሂ ሰላቱ ወሰላም በዚ ኩነታታ ምስ ነገርኦም ስትና ዓይሻ እንታይ ኢሎማ? ወጀበት ለሃል ጀና። እዚ ዓይነት ራሕማ ዝሃበ ነደ፣ ከምዚ ዓይነት ሰክሪፋይስ ትገብር ኣደ ንደቃ ንጓላ፣ እዚ ጀና እዩ እቲ ናታ እንታይ፣ እቲ ናታ ኣጅሪ፣ እቲ ናታ ጻማ። ስለዚ እንታይ ኢና ኣምጺናዮ ሲ እቲ ጥሜት፣ እቲ ጥሜት እንተ ደኣ ኣለካ፣ ካሰተን ኣብ ደቅኻ ትህቦም ትቕርበሎም ምስ ዘይህልወካ እቲ ፈተና ይዓቢ እዩ ማለት እዩ። ይዓቢ እዩ። ኣብ ነብስኻስ ሜይቢ ክትቆጻጸሮ ትኽእል ትኸውን፣ ግን ኣብ ኣቦኻ ኣዴኻ ዕብየት ገይሮም ዝበልዕዎ ስኢኖም ኣብ ቅድመኻ ክሽገሩ ከለዉ ወይ ከኣ እዚ እንታይ እዩ እቲ ፈተና ኣላህ ስብሓን ወተዓላ የውርደልና። ንሕና ከኣ ባብ ሰብር ኢና ዘለና፣ ከመይ ጌርና ንሰግሮ? እዚ ዱንያ እዚ ሽግር የብሉን ኢልካ በቲ ኣላህ ስብሓን ወተዓላ እንታይ ዘውረደልካ ፈተና ንዕኡ በዲህካ ንክትሓልፍ እዩ። ስለዚ እዚ ፈተና ሓደ ብፍርሒ ይፍትነና ኣላህ ስብሓን ወተዓላ፣ ካልኣይ ብጥሜት፣ ወነቅሲ ምን ኣልኣምዋሊ ወልኣንፉሲ ወተመራት፣ ከምኡ እውን ሰብ ይሞተካ፣ ሓውኻ ይሞተካ፣ ኣዴኻ ትሞተካ፣ ኣቦኻ ይሞተካ፣ ደቅኻ ይሞቱኻ። እዚ ከመይ ኢልካ ዲል ትገብር? ከምቲ ዝሓለፈ ትምህርትና ሕማቕ ምስ ዝረኽበና ከመይ ጌርና ኢና ዲል ንገብር? ከመይ ጌርና ኢና ንወጾ? እዚ ላዝም እንታይ ክኸውን ኣለና? ኣገል ሸይ ካብዚ ሳብር ክትኸውን ይግብኣካ። ረቢ ስብሓን ወተዓላ ሰብሪ ሂቡካ ብመልሓስካ ሕማቕ ዘይምዝራብ። እንታይ ኣነ ጥራሕ ድየ? ወይ ረቢ ንዓይ ዘሊሙኒ ድዩ ኢልካ ከይትሓስብ፣ ነዑዙ ቢላህ። ወይ መልሓስካ ሕማቕ ዘይምዝራብ፣ ኣካላትካ ሕማቕ ዘይምዝራብ፣ ሰብር ምግባር። እንተ ደኣ ረቢ ሂቡካ ራዲ ምዃን፣ ረቢ ሂቡኒ፣ ረቢ ወሲድዎም፣ ካብዚ ንላዕሊ እንኳ ኣይከውን ኢልካ እንታይ በቲ ዝተዋሃበካ ነገር እንታይ ኣክሰፕተንስ፣ ኣክሰፕት ክትገብሮ፣ ክትቕበሎ። እንተ ደኣ ዝያዳ ኮይድካ ረቢ ስብሓን ወተዓላ ወፊቐካ ኣልሓምዱሊላህ ክትብል። ኣልሓምዱሊላህ ክትብል እንከለኻ ካብዚ ዝኸፍእኒ ኣሎ እኮ። ረቢ ስብሓን ወተዓላ ናቱ ቀደር ኩሉ ግዜ ጽቡቕ እዩ። ኣልሓምዱሊላህ ክትብል። ስለዚ ወለነብልወነኩም ብሸይእን ምን ኣልኸውፊ ወልጁዒ ወነቅሲ ምን ኣልኣምዋል ወልኣንፉሲ ወተመራት። ኣምዋል ንሱ እዩ ገንዘብ ዝጠፍኣካ። ሃብታም ኔርካ ድኻ ትኸውን። መን ኣሎ ምስ ሃብቱ እተወለደ? ሙምኪን ኣቦኻ ነይሩ ሃብታም፣ ውርሻ መጺእካ፣ እቲ ውርሻ እንተ ደኣ ነፊዕካ ተብሎ ማለት እዩ። ኣማ ኩሉ ሰብ ያኒ ዳሕራይ ኢኻ ተጥርዮ። ስለዚ ክኸይድ እንከሎ ናይ ረቢ እዩ፣ ኢና ሊላሂ ወኢና ኢለይሂ ራጅዑን። ስለዚ ገንዘብ ክጎድለካ ከሎ፣ ክጠፍኣካ እንከሎ፣ ሃብታም ኔርካ ክትደኪ እንከለኻ፣ ካብቲ ኢማን ናይ ረቢ ዘይምውጻእ፣ ሰብሪ ምግባር፣ ኣገሊ ሸይ ሰብሪ ክትገብር። ስግር እንተ ኢልካ፣ ካብኡ ከዓ ልዕል እንተ ኢልካ፣ ረቢ ተሂቡካ፣ ኣፌክት ዘይገብረካ። ረቢ ሂቡኒ፣ ረቢ ወሲድዎ። That's it። ኢና ሊላሂ ወኢና ኢለይሂ ራጅዑን። በል ኣልሓምዱሊላህ፣ እንተ ደኣ ዝያዳ ኸይድካ፣ ማሻ ኣላህ፣ ረቢ ንዓይ ዝበለጸ ይህልዎ ይኸውን ፕላን። እዚ ብምጥፍኡ እኮ ረቢ ኣጅሪ ከትበለይ፣ ኣልሓምዱሊላህ። ሱብሓነላህ። ስለዚ ولنبلونكم بشيء من الخوف والجوع ونقص من الأموال والأنفس والثمرات. At the same time ثمرات፣ ፍሩት ከማን ክጎድለና ይኽእል። ሜይቢ ንሪኦ ሃፋትም ዝገዝእዎ ቱፋሕ፣ ኣፕል፣ ሃፋትም ዝገዝእዎ ኣራንሺ፣ ንስኻ ግን ብማዕዶ ኮንካ ትሪኦ፣ ገንዘብ የብልካን ጎዲልካ። እዚ ኩሉ እዚ ብሰብሪ ትሓልፎ። ኣላህ ስብሓነሁ ወተዓላ ኣብቲ የውመል ቅያማ ኣኪብለይ ኣሎ፣ ኣጽኒሕለይ ኣሎ፣ እዚ ናይ ኣዱንያ ኢልካ እንታይ ኮምፕሌን ዘይምግባር፣ ዘይምጥራዕ፣ ንረቢ ስብሓነሁ ወተዓላ ሕማቕ ስምዒት ኣብ ልብና እንታይ ዘይምግባር፣ ብዝተሃበና ሽግር እንታይ ክንገብር፣ ብዝከኣለና መጠን እንተ ደኣ ኢማንና ደዒፍ እንኬና ሰብሪ ክንገብር። ሰብሪ ማለት ኩሉ ግዜ ከም ንመሃሮ ዘለና ብመልሓስካ ሕማቕ ዘይምዝራብ፣ ብልብኻ ሕማቕ ንረቢ ስብሓነሁ ወተዓላ ዘይምሕሳብ፣ ብተግባር ብኣካላትካ ሕማቕ ዘይምግባር። ሰብሪ በቲ ወሪድካ ዘሎ ቁሩብ ይኸብደካ፣ ኣይትፈትዎን። እዚ ኣገሊሸ እዩ። እንሻኣላህ በቲ ዘዋሂቡካ ዘሎ ኣክሰፕት ኸንካ ኸኣ ራዲ ኸንካ ምኻድ ኣብ ህይወትካ። ካብኡ ብዝበለጸ ኸኣ ሽግር ከጋጥመካ ከሎ ከኣኒ ሻክር ከንካ ኣልሓምዱሊላህ ኢልካ ነቲ ሽግር እንታይ ክትምክቶ ክትሓልፎ ኸኣ እቲ ኣላህ ስብሓነሁ ወተዓላ ዝወፈቆ ዘቕልለሉ ረቢ ስብሓነሁ ወተዓላ ካብኦም ይግበረና እንሻኣላህ። ካልእ ኣያ ኢማም ነወዊ ረሒመሁላህ ኣብ ኪታብ ሪያድ ሳልሒን ባብ ኣሰብር ዝገለጽዎ ወይ ከዓ ዘውረድዎ ኣያ እንታይ እዩ? إنما يوفى الصابرون أجرهم بغير حساب። ሰብሪ ዝገበረ እምበኣር 10 ኣይኮነን ኣጅሩ፣ ወይ 100 ኣይኮነን ኣጅሩ፣ ወይ 700 ኣይኮነን ኣጅሩ። بغير حساب፣ ዘይቁጸር። ዘይቁጸር ክንደይ? ኻላስ ዘይቁጸር። ሱብሓነላህ፣ ቀሊል ኣይኮነን። በጋ ኣብዚ ባብ ዘለናዮ እዚ ጉዳይ እዚ ያኒ it's not easy። ሰብሪ ጌርካ إنما يوفى الصابرون أجرهم بغير حساب። ያ ሰላም። ሰብሪ ክትገብር ከለኻ ሒሳብ ዝበሃል የብሉን። ክትወሃብ ከለኻ የውመል ቅያማ፣ ሱብሓነላህ፣ የውመል ቅያማ እኮ ሓደ ንሓደ ዝጎተሉ፣ ሱብሓነላህ ሃበኒ። لكل امرئ منهم يومئذ شأن يغنيه ዝኾነ የውመል ቅያማ። ስኻ ግን ሰብሪ ዝገበርካ እንተኾን ካብዚ ዱንያ እዚ بغير حساب። ክንደይ? ክንዲ ባሕሪ፣ ክንዲ ጎቦ፣ بغير حساب። ከምኡ ዝበሃል የለን። Uncounted እዩ። ሱብሓነላህ። يقول الشيخ رحمه الله: أي يعطى الصابرون أجرهم ثوابهم، وقوله بغير حساب لأن الأعمال الصالحة مضاعفة، الحسنة بعشرة أمثالها إلى 700 ضعف، إلى أضعاف كثيرة. ሓሰና ሙምኪን ማልቲፕላይ ይኸውን ብ10 ስጋብ 700፣ ካብኡ ዝያዳ። ኩሉ ዒባዳ መጺና ዘሎ ከምዚ ኣጅሩ። ቁርኣን ዝቐርአ፣ ሓደ ሓርፊ ናይ ቁርኣን ዝቐርአ፣ ኣሊፍ ዝበለ 10 ኣለዎ። ኣሊፍ ላም ዝበለ 10 ኣለዎ። ኣሊፍ ላም ሚም ዝበለ 30 ኣለዎ። ከምኡ ጌርካ ታይምስ ጌርካ ፋቲሓ ድሕር ቀሪእካ ክንድዙ ኣጅር ኣለካ። ሒሳብ እቲ ሰብሪ ዝገበረ ኸኒ፣ ሰብሪ ዝገበረ ኣይሕሰብን እዩ፣ እቲ ናቱ ኣይቁጸርን እዩ፣ እቲ ናቱ ኣጅሪ ኣይቁጸርን እዩ። ረቢ እንሻኣላህ ሰብሪ ረቢ ይወፍቐና። ሙሳበራ እቲ ሒዝናዮ ዘለና እቲ ዲን ዝሓዘ ሰብ ረቢ ክውስኾ ሙሳበራ ክገብር ረቢ ይወፍቆ ክንጽዕር ይግብኣና። እቲ ኣጅሪ እንታይ እዩ? እቲ ኣጅሪ ኩሉ ግዜ ጉድኣት ክመጸካ ከሎ፣ በቲ ዒባዳ ትገብሮ፣ ጸርፊ ክመጻኩም ከሎ፣ ካብ ሰብ ክግልሉኹም ከለዉ፣ ካልእ ካልእ ክመጽእ እንከሎ ኣይገድስካ። بغير حساب ኣለካ يوم القيامة። إنما يوفى الصابرون أجرهم بغير حساب። እቲ ትገብሮ ዒባዳ ሙሳበራ ምስ ትገብረሉ፣ ምስ ትጽዕረሉ፣ ምስ መጻካ ነቲ ተግባር ትገብሮ ሰብሪ ጌርካ፣ እንደገና ነቲ ሕማቕ ዝገበረካ ሙሳበራ ጌርካ፣ እንደገና ነቲ ሰብር እቲ ሕማቕ ከይትቐርቦ ሰብር ጌርካ፣ እንዳረኣኻዮም ከለኻ ሰብ የለን ኣብ ቅድመኻ፣ ሓደ ሰብ ዝርእየካ የለን፣ ረቢ ስብሓን ወተዓላ ይርእየኒ ኣሎ ኢልካ ነብስኻ እንዳደለየቶ እንከላ፣ ወጣት ኢኻ፣ ኣይተመርዓኻን፣ ገዛኻ በይንኻ ትነብር፣ ረቢ ርእየኒ ኣሎ ኢልካ ካብ መስተ ክትርሕቕ፣ ረቢ ርእየኒ ኣሎ ኢልካ ካብ ደቂ ኣንስትዮ ክትርሕቕ፣ ኣብ ጀማዓ ኮፍ ኢልካ ሕሜት ረቢ ስብሓን ወተዓላ ይሰምዓኒ ኣሎ ኢልካ ካብዚ መጃልስ እዚ ክትርሕቕ፣ ንሓውኻ ሕማቕ ዘይምሕሳብ፣ ኣብ ልብኻ ቅንኢ ዘይምግባር፣ ሓሰድ ዘይምግባር፣ ልብኻ ነጻ ምግባር፣ ምኽንያታት ንሓውኻ እስላማይ ሂብካ ካብ ሓደ ሓውኻ ሕማቕ ዘይምስማዕ፣ እዝን ወዲ እዝን ኩሉ ክትገብር ሰብር የድልየካ። ነዚ ኣጅሩ ከዓኒ ብغير حساب ኣላህ ስብሓን ወተዓላ ከይቆጸረ ክህብ ከሎ፣ ኣላህ ዓዚም ከቢር፣ كيف يكون عطاؤه جل جلاله፣ ዓብዪ ዝኾነ ጎይታ፣ ክቡር ዝኾነ ጎይታ ክህብ እንከሎ፣ ያኒ እንታይ ይብሉ ሲ ብሂል ኣሎ፣ ሓደ ሰብ ክህብ እንከሎ ከምቲ ዓቕሚ ናቱ እዩ ዝህብ። ሓደ ሓደ ሃብታም ክኸውን እንከሎ ክህብ እንከሎ ማሻኣላህ ብዙሕ ይህብ። መሰለን ኣብ ኒውስ ትሰምዑ ትኾኑ፣ ቢል ጌት ክንዚ ክንዚ ሚልዮን ንቻሪቲ ሂቡ ይብል። ንዕኡ ንእሽተይ እያ ንዕኡ። ንምንታይ? ቢልዮኔር፣ ኣማዞን ከምዝን ከምዝን ሂቡ ብለካ። ንዕኡ ናቲንግ፣ ዶት እያ ንዕኡ። ንምንታይ? ዓብዪ እዩ። ክህብ እንከሎ ኸ ንዓይን ንዓኻን ትሰምዖ ዘለኻ ዓብዪ እዩ። فكيف الله سبحانه وتعالى جل جلاله ናይ ዓብዪ ዓበይቲ፣ ናይ ክቡር ክቡራት፣ ናይ ብምሉእ ጎይታ ዝኾነ፣ ቁጽጽሩ ኣብ ኩሉ ሰማይን መሬትን ዝኾነ፣ ክህብ እንከሎ ብዘይ ቁጽሪ ክህብ እንከሎ፣ ሱብሓነላህ። ኣብ ሓንጎልና እንታይ እዩ እዚ ኢልካ ክትቆጽሮን ክትሓስቦን ዘጸግም እዩ። ስለዚ እዚ ሰብር እዚ፣ እዚ እዩ እቲ ኣጅሩ፣ እዚ እዩ እቲ ኣጅሩ ኢንሻኣላህ። يقول، نعم، لأنه لم يقابل بعدد، بل هو أمر معلوم عند الله ولا حساب. لا يقال مثلا الحسنة بعشر أمثالها إلى 700 ضعف، بل يقال إنه يوفى أجرهم بغير حساب. وفي هذه الآية من ترغيب في الصبر ما هو الظاهر، وقوله: ولمن صبر وغفر إن ذلك لمن عزم الأمور. እንተ ደኣ ሓደ ሰብ ሰብሪ ገይሩ፣ وغفر، ولمن صبر وغفر إن ذلك من عزم الأمور። ሰብሪ ዝገብር ሰብ እኮ ካብ ዓበይቲ ነገራት እዩ፣ ያ ጀማዓ። ሰብሪ ቀሊል ኣይኮነን። وغفر፣ ሕማቕ ገይርካ ሰብ ሙሳምሓ ክትገብረሉ፣ ሳሚሐካ ኣለኹ ክትብሎ፣ ሙሳምሓ ኸኣ ካብቲ ዓበይቲ ነገር እዩ ማለት እዩ። ስለዚ فمن عفا وأصلح فأجره على الله. فمن عفا وأصلح فأجره على الله። እንተ ደኣ ሰብሪ ገይሩ፣ እቲ ሙሳምሓ ኸኣ ረቢ ሂቡ፣ ሕማቕ ይገብረካ ሰብ፣ ይብድለካ፣ ንረቢ ኢልካ ክትገድፍ። ግን ሸኽ እብን ዑሰይሚን ረሒመሁላህ ኣብዚ እንታይ ይብሉ? ያኒ ካብቲ ፍቅሂ ናቶም፣ ካብቲ ደስ ዝብል ትምህርቶም እንታይ ይብሉ? ሙሳምሓ ኩሉ ግዜ እንታይ እዩ? ናይ ግድን እንታይ ክኸውን ኣለዎ? ሱልሑ ክኸውን ኣለዎ። ድሕሪኡ فمن عفا وأصلح فأجره على الله። وأصلح፣ እንተ ደኣ እቲ ፎርጊቭነስ ትገብረሉ ዘለኻ ሰብ፣ እቲ ዓፉ ትብሎ ዘለኻ ሰብ፣ እንተ ደኣ ካብቲ ተግባሩ ተማሂሩ፣ ሕማቕ ዝገብር ዝነበረ፣ ሶሪ ኢልካዮ፣ ገዲፈካ ኣለኹ ኢልካ፣ ዳሕራይ እቲ ጉዳይ ገዲፉ ማሻኣላህ ተስተኻኺሉ ኢስላሕ እንተ ደኣ ተፈጢሩ፣ እዚ እቲ ኣያ ዝምልከት ጽቡቕ ጌርካ ኣለኻ፣ ካብቲ ዝዓበየ ነገር እዩ ይብል ሸኽ ብን ዑሰይሚን። እንተ ደኣ ሓደ ሰብ ግን ወነዑዙ ቢላህ ኣመሉ እዩ፣ ንዓኻ ይጎድኣካ፣ ንኻልእ ሰብ ይጎድእ፣ ንሰብ ዲን ይጎድእ፣ ጭሕሚ ዘለዎም ይጎድእ፣ ሕጃብ ዘለኪ ትጎድኣኪ፣ ነቲኣ ትጎድእ፣ ነዚኣ ኣይትሳምሓ። ንምንታይ? መሃራ። ከምዚ ዓይነት ሰብ መሃሮ። እንተ ደኣ ንስኻ ዓፉ ኢልካዮ ወይ ከዓ ኦ ድሓን ረቢ እንታይ ሽሙ ገዲፈዮ ኣለኹ፣ መን ደኣ እሞ ክምህሮ? ስለዚ ላዝም ሓቅኻ ትወስድ፣ ላዝም ሓቅኻ ትወስድ። ኣስምዓዮ፣ እዚ ትገብርዮ ዘለኺ ስነ ስርዓት ኣይኮነን፣ እዚ ትብሎ ዘለኻ ስነ ስርዓት ኣይኮነን። ንመን ኢኻ ዓፉ ትገብር? ነቲ once upon a time ሽግር ያኒ ጉድለት ዘምጽእ ወይ ከዓ ጌጋ ገይሩካ፣ እንሻኣላህ እሱ እንታይ እዩ? እሱ he deserve it፣ ያኒ የስተሕቅ ለሁ ኣን ተዕፉ፣ ሽግር የብሉን። ዳሕራይ ኣላህ ስብሓን ወተዓላ ከዓ ናትካ ኣጅሪ ኣላህ ስብሓን ወተዓላ ክህበካ እዩ። ኣማ ሽሪራ ዝኾነት ሰበይቲ ኩሉ ግዜ ህውከት ብትፍለጥ፣ ኩሉ ግዜ ሰብ ዲን ትጸልእ፣ ኩሉ ግዜ ብሕሜታ ትፍለጥ፣ ኩሉ ግዜ ነሚማ ትገብር፣ ኣብ ደቂ ሰባት ሓዊ ተእቱ፣ ነዚኣ ክትዓፍያ ላ ላ ላ፣ ሓንሳብ stop there። ነዚ ከምዚ ዓይነት ሰብ እንታይ ክትገብሮ ኣለካ? የቁል ሸኽ ብን ዑሰይሚን ረሒመሁላህ እንታይ ይብሉ? ንስምዓዮም። يقول لو كان الذي أساء إليك شخصا معروفا بالشر والفساد، وأنك لو عفوت عنه لكان في ذلك زيادة في الشر። እዚ ሽሪር እንተ ደኣ ኮይና ወይ ሕማቕ ሰብ እንተ ደኣ ኮይኑ፣ እዚ እንተ ደኣ ኦኬ ፎርጊቭ ዩ ገዲፈካ ኣለኹ እንድሕር ኢልካዮ፣ መሊስካ ኢኻ ተዕብዮ ዘለኻ፣ መሊስካ ኢኻ ገበል ትገብሮ ዘለኻ። ንስኻ እዚ ዝተፈለጠ ሰብ ብሕማቕ ተግባራቱ ብሕማቕ ስርሑ ዝተፈለጠ እንተ ደኣ ኮይኑ፣ ንዕኡ ሙሳማሓ ምግባር እንታይ እዩ? ንዑ መሊስካ ገበል ትገብሮ ኣለኻ። That's why እቲኦም ትርእይዎም ኣብ ሙጅተማዓትና ሓደ ሰብ ስታፕ ዝገብሮም የለን። ነዚ ይጎድእ፣ ነቲኣ ሕጃብ ዘለዋ ትጎድኣ፣ ነቲኣ ዲን ዘለዋ ትጎድኣ፣ ነቲ ሕጃብ ዘለዎ ነቲ ዲን ዘለዎ ሰብ ይጎድእ። ያኒ ነሚማ ሰብ ሓዊ የባርዓ፣ ሓዊ ንሓዊ ተባእስ፣ ይፈልጥዋ እዮም። እዚ ኣመላ እንድዩ ትብለካ። No, no, it's not ኣመላ። ወይ እዚ ኣመሉ እዩ። No, no, it's not ኣመሉ። You have to stop there. إذا عفوت عنه لم يترتب على العفو عنه مفسدة، فإن العفو، أيوة، يقول زيادة في الشر، ففي هذه الحال الأفضل أن لا تعفو عنه، بل تأخذ حقك من أجل الإصلاح. ነዚ ዓይነት ሰብ፣ ሽሪር ዝኾነ ሰብ፣ ሕማቕ ዝኾነ ሰብ፣ ሽግሩ ጠጠው ዘይብል ሰብ፣ ኣብ ኩሉ ደናኹዕን ረብሻ ዝገብርን፣ ነዚ ሓቅኻ ክትወስድ እዚ ናይ ግድን ይኾነካ። ነዚ ዓፉ ገይረሉ እየ፣ ኣይዛረቦን እየ፣ ኣመሉ እዩ፣ ኣመላ እዩ ኢልካ ትሓልፎ እንተኾንካ፣ ንስኻ መሊስካ ኣብ ልዕሊ ሽግራ ሽግር ትውስኽላ ኣለኺ፣ ኣብ ርእሲ ሽግሩ ሽግር ትውስኸሉ ኣለኻ። ንመን ደኣ ኢኻ ዓፉ ትገብር? ንመን ደኣ ኢኻ ፎርጊቭነስ ትህብ? ንመን እዩ? يقول الشيخ: أما إذا كان الشخص إذا عفوت عنه لم يترتب على العفو عنه مفسدة، فإن العفو أفضل وأحسن، لأن الله يقول: فمن عفا وأصلح فأجره على الله، وإذا كان أجرك على الله كان خيرا لك من أن يكون ذلك بمعاودة تأخذ من أعمال صاحبك الصالحة. ስለዚ ኣጋጣሚ ኮይኑ ሽግር ዘምጽእ ወይ ከዓ ዝጎድኣካ ወይ ሓደ ሓደ ግዜ ሕልፍ እናበለ እንተኾይኑ፣ እንሻኣላህ ዓፉ ግበረሉ፣ ኢስላሕ ግበር። It is the best፣ ሽግር የብሉን። እቲ ዝበለጸ እዩ፣ ኣክቹዋሊ እቲ ዝበለጸ እዩ። ሽግር ዘምጽእ ኣመሉ ዝኾነ ኣብ ሕብረተሰብና፣ ይደግማ ኣለኹ እዚኣ፣ ኣመላ እንድዩ ትብለካ ወይ ኣመሉ እንድዩ ይብለካ። ላ፣ ኣመሉ፣ you have to stop there። ጠጠው ኣብሎ፣ ንገሮ፣ ከምዝን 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 ትገብር ኣለኻ፣ ተጠንቀቕ። ከምዝን ከምዝን ሰሚዐልካ ከምዚ ግበር፣ ሸለል ዘይምባል። ንመን? ነቲ ኣመሉ ዝኾነ፣ ነቲ ንሰባት ዘናቑት፣ ነቲ ንሰባት ደኣዚ፣ you have to stop him and then ሓቂ ናትካ ክትወስድ ኣለካ። ንመን ዳ ኢኻ ዓፉ ትገብር? ንመን ዳ ኢኻ ሙሳማሓ ትገብረሉ? እንተ ደኣ ሓደ ሓደ ግዜ ከም ደቂ ሰባት ኢና፣ ንጋገ ኢና። ተጋግዩ ዝጎድኣካ እንሻኣላህ እንታይ ግበር? ሙሳማሓ ግበረሉ። ነዓም። ስለዚ እንሻኣላህ እቲ ሰብሪ እንታይ እዩ? ብሙሳበራ እዩ። واعلم أن النصر مع الصبر، وأن الفرج مع الكرب، وأن مع العسر يسرا. በዓል ሰብር ዕውቱ ቤላ ትግረ። እንታይ ይብሉ ኣሕዋትና ትግረ? ሰብሪ ዝገበረ ዕዉት እዩ። በዓል ሰብር ዕዉቱ። ሰብሪ ዝገበረ ኩሉ ግዜ እንታይ እዩ? ናይ መጨረሻ ናቱ ዕዉት እዩ። ስለዚ እቲ ዓወት ድሕሪ እንታይ እዩ? ድሕሪ ሰብሪ እዩ። እቲ ፈረጃ ድሕሪ እቲ ኢዝ ወይ ከዓ እቲ ዘሐጉስ ነገር መዓስ እዩ? ድሕሪ ጸበባ እዩ። ስለዚ ብኡ ኣይውዳእን እዩ። ኩሉ ግዜ ለይቲ ኣይከውንን እዩ። ድሕሪ ለይቲ እንታይ እዩ? ምጉሕ ይተርፎን እዩ። ድሕሪ ጸልማት ብርሃን ኣሎ። ስለዚ እንታይ ንሕና ከዓኒ ልብና ክነፍክሕ ይግብኣና። ዓለም ኣዱንያ ጽብብ ክትብለና እንከላ ፈረጅ ከም ዘሎ ክንፈልጥ ኣለና። ድሕሪ ሽግር ራህዋ ከም ዘሎ ክንፈልጥ ኣለና። ድሕሪ ሽግር ዓወት ከም ዘሎ ክንርዳእ ኣለና። ስለዚ እንሻኣላህ እዚ ከዓኒ ፕራክቲስ ክንገብር ኣለና፣ ክንጽዕር ኣለና፣ ክንመሃር ኣለና። ኣብ ህይወትና ፕራክቲስ ክንገብር ኣለና። وأما الصلاة فإنها فاستعينوا بالصبر والصلاة. يقول الله عز وجل፣ ሓንቲ ኣያ ኢማም ነወዊ ኣብዚኣ ዝዘከርዎ እንታይ እያ? استعينوا بالصبر والصلاة إن الله مع الصابرين. واستعينوا እሱ እዩ፣ ያኒ ሓገዝ ጥለቡ። እቲ ሰብሪ ነዓም ከም ዝበልክዎ ፍለጥ፣ ኣዱንያ ተወዲኣ ኣይኮነትን። ምስ ተሸገርካ ፈረጅ ከም ዘሎ ፍለጥ። ድሕሪ ጸበባ ራህዋ ከም ዘሎ ፍለጥ። ከምኡ ከዓ ፍለጢ። ነብስኻ ኣቢልካ መጨረሻ ኣይኮነን ኣዱንያ። ከምቲ ለይቲ፣ ሙሉእ ለይቲ፣ ያኒ እንታይ እዩ ጸኒሑ ወጋሕታ ከም ዝወግሕ፣ ሃከዛ ዘይሓልፍ ሽግር የለን። ዘይሓልፍ ሽግር የለን። ስለዚ واستعينوا بالصبر። ሰብሪ ጌርና ግን እንታይ ንግበር? ልብና ኣግፊሕና ነቲ ጉዳይ እንታይ ንግበሮ? ንስገሮ፣ ንበድሃዮ እንሻኣላህ። واستعينوا بالصبر والصلاة። እዚ ሰብሪ ሰላት እዚ ኸ ሰላት ከዓ ሱብሓነላህ ነቢ ዓለይሂ ሰላቱ ወሰላም إذا حزبه شيء فزع إلى الصلاة። ነቢ ዓለይሂ ሰላቱ ወሰላም ዝኾነ ሽግር ከጋጥሞም እንከሎ እንታይ ተጓይዮም ናብ ሰላት እዮም ዝኸዱ ነይሮም። ያ ጀማዓ ዝዓበየ እዚ ኸዓ እንታይ እዩ? እዚ ሲላ مع الله سبحانه وتعالى። ሽግር ከጋጥመና እንከሎ ናይ ኢኮኖሚካሊ፣ ናይ ሄልዝ ይኹን፣ ናይ ፋሚሊ፣ ናይ ጥዕና፣ ናይ ገለ እንዳተጓየና ውዱእኻ ሸሸጥ ኣቢልካ እንታይ ግበር? ኣብ እንዳ ረቢ ቅረብ። ያ ኣላህ በል ኣብ ስጁድካ። ንምንታይ? ንሱ እዩ ካብኡ ንላዕሊ ዘዋጽእ ነገር የለን። ልብኻ፣ ቀልብኻ፣ ግንባርካ፣ ኩሉ ህይወትካ ንዕኡ እንድሕር ሂብካዮ ኣላህ ስብሓነሁ ወተዓላ እቲ ጉዳይ ናትና እንታይ እዩ? ባዕሉ እዩ ዝክፈሎ። እቲ ዝበለጸ ኸዓ ንረቢ ክንቀርቦ፣ ንረቢ ቀረባ እንኾነሉ وهو ساجد كما قال النبي عليه الصلاة والسلام። ስለዚ ሽግር ከጋጥመና ከሎ واستعينوا بالصبر والصلاة። እታ ዝዓበየት ከዓኒ ክትሕግዘና ትኽእል ኣብ ግዜ ሽግርና እንታይ እያ? ሰላት እያ። ስለዚ ኣይንረስዓ። ኩሉ ግዜ ሽግር ክብለና እንከሎ፣ ዓቕልና ክጸበና እንከሎ፣ ኣዱንያ ክትጸበና እንከላ፣ ጉዳያት ዝሓልፉ ዘይመስሉና እንድሕር ደኣ ተራእዮምና፣ እንዳጎየኻ እንታይ ግበር? እንዳጎየኻ ሰላትካ ተጓየ። يقول: وأما الصلاة فإنها تعين على الأمور الدينية والدنيوية، حتى إن رسول الله صلى الله عليه وسلم ذكر عنه أنه إذا حزبه أمر فزع إلى الصلاة، وبين الله في كتابه أن الصلاة تنهى عن الفحشاء والمنكر، فإذا استعان الإنسان بالصلاة على أمور يسر الله له ذلك، لأن الصلاة صلة بين العبد ورب، فيقف الإنسان فيها بين يدي الله ويناجيه، يدعوه ويتقرب إليه بأنواع القربات التي تكون في هذه الصلاة، فكانت سببا للمعونة. إن الله مع الصابرين، يعني بذلك كلمة المعية الخاصة، لأن معية الله سبحانه تنقسم إلى قسمين. ስለዚ ረቢ እዚ ምስ ዝገብር እንታይ ኣላህ ስብሓነሁ ወተዓላ إن الله مع الصابرين፣ ተደኣ ሰብሪ ጌርካ፣ ተደኣ ብሰላት ተሓጊዝካ፣ ረቢ ስብሓነሁ ወተዓላ ምስቲኦም ሰብሪ ዝገብሮም ዘለዎም፣ ብሰብሪ ገይሮም ሽግራቶም ተበዲኦም ዝሰግርዎ፣ ኣላህ ስብሓነሁ ወተዓላ ምስኦም እዩ። ስለዚ ኣላህ ስብሓነሁ ወተዓላ ምስኦም እዩ ክብል እንከሎ፣ እቲ ሓገዝ ናይ ረቢ ኣብ ክልተ ይመቀል ይብሉና ኣለዉ ሼኽ ረሒመሁላህ። ኢንሻኣላህ ዝመጽእ ዘሎ ትምህርትና እቲ ሓገዝ ናይ ረቢ ስብሓነሁ ወተዓላ ከመይ እዩ ኣባና ኣብ ህይወትና ዝመጻና ክንሪኦ ኢና። أسأل الله سبحانه وتعالى أن يوفقنا لما يحب ويرضاه. أسأل الله سبحانه وتعالى ብዝሰማዕናዮ ንጥቀም ይግበረና። ስጋብ ዝመጽእ ዘሎ ሰሙን ንራኸብ። السلام عليكم ورحمة الله وبركاته.